በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ንዓለማት ብፍቕሪ ዝምግብ ጥንቲ ዝነበረ ኣልፋ ዓለም ሕሊፉ ዝነብር ኦሜጋ መጀመርታን መወዳእታን ዘይብሉ ናይ ኣቦታትና ኣምላኽ ናይ ሰራዊት ጌታ ስለትኽነገር ዘይክእል ምሕረቱ ስለትኽነገር ዘይክእል ፍቕሩን ርህራሄኡን ክብርን ምስጋናን ኣምልኾን ውዳሴን ስግደትን ንዕኡ ንበይኑ ይግባእ። ንሱ ኣብ ተፀዋዓሉ ካብኡ ዘይትፍለ ቅድስተ ቅዱሳን ንጽህተ ንጹሃን ኣብ ቁራሪተ መዓት ናይ ሓዲስ ኪዳን ኩርቤል ዝኾነት ኣዲና ቅድስቲ ድንግል ማርያም ነቲ ኣማናዊ ዝኾነ መግቢ ህይወት ነቲ ኣማናዊ ዝኾነ መስተ ህይወት ስለ ዝሃበትናን ዝወለደትልናን ወዳ ጎይታናን መድሓኒናን ኢየሱስ ክርስቶስ ብዘኽበራን ብዘፍቀራን መጠን ክብርን ምስጋናን ንዓይኹና። ኩሎም መላእክት ነቢያት ሐዋርያት ጻድቃን ሰማዕታት እግዚአብሔር አምላክ ብዝሃቦም ክብርን ማዕርግን ዝኸበሩን ዝተመስገኑን ይኹኑ። ዝኸበርኩም ህዝበ ክርስቲያን ከመይ ኣለኹም ከመይ ቀኒኹም? ኣሜን። ስም ትልኡሉን ሕያውን ዝኾነ እግዚአብሔር አምላክና በኣና ብድኹማት ባሮቱ ዝኸበረን ዝተመስገነን ይኹን። እግዚአብሔር አምላክ በደልናን ኃጢአትናን ከይተመልከተ ብድጋሜ ብቃላቱ ክንጻናናዕ ብቃላቱ ተስፋ ክንገብር ብቃላቱ ክንበርትዕን ብቃላቱ ክንእመንን ስለ ዝፈቐደን ስለ ዝፈተወን ክብርን ምስጋናን ብድጋሚ ንዕይኹን። ናይ ሎሚ መዘራረቢ ኣርእስትና ብዛዕባ ተስፋ እዩ። እወ ሎሚ ብዛዕባ ተስፋ ክንዛረብ ኢና። ኣብዛ ጸልማትን ቃንዛን ዝበዝሓ ዓለም ብዙሓት ሰባት ተስፋ ይስእኑ። ከም ክርስቲያን ግና ተስፋ ክንገብር ተጸዊዕና ኢና እሞ ኣብዛ ናይ ጸልማት ዝኾነት ዓለም ተስፋ ክንቆረጽ ኣይግባአናን። ምኽንያቱ ኣምላኽና ናይ ተስፋ ኣምላኽ ስለ ዝኾነ። ተስፋ ኣብ መብጻዕታት ኣምላኽ ተሰኺዓላ ወገናት። ተስፋ ደቂ ሰባት መብዛሕትኡ ግዜ ድኹም ክኸውን ከሎ ናይ ክርስቲያን ተስፋ ግና ኣዝዩ ጽኑዕ ወገናተይ። ክርስቲያናዊ ተስፋ ኣብ ተፈጺሙ ዘይፈሽል ቃል ኣምላኽ ዝተሰረተ እዩ። ኣብ ዕብራውያን ምዕራፍ 10:23 ከምዚ ዝብል ሃይለ ቃል ኣሎ። እቲ ተስፋ ዝሃበ እሙን እሞ ነታ ተስፋ ብዘይ ምቁራጽ ንሓዛ ነታ ተስፋ ብዘይ ምንቕናቕ ንሓዛ ይብለና። ስለ ቃላቱ ስም እግዚአብሔር ኣምላክና ዝኸበረን ዝተመስገነን ይኹን። እወ እቲ ተስፋ ዝሃበ እሙን እሞ ነታ ተስፋ ብዘይ ምቁራጽ ንሓዛ እወ ነታ ተስፋ ብዘይ ምቁራጽ ኣጽኒዕና ንሓዛ ወገናተይ። ዘጋጠመ ኩነታት ብዘየገድስ ማለት ኣብ ህይወትና ሕማም ክኸውን ይኽእል፣ ፋይናንሳዊ ፀገም ክኸውን ይኽእል፣ ዝተፈላለየ ነገራት ክጋጥሙና ይኽእል እዮም። ነገር ግን ተስፋና ኣምላኽና ዘይስረቕ እዩ ወገናተይ። እዚኦም ኩነታት እዮም፣ እዚኦም ክጋጥሙ ኣብ ዓለም ግድን እዮም ወገናተይ። ግን ተስፋ ኣምላኽ ጽኑዕ እዩ ወገናተይ። ተስፋ ኣምላኽ ድማ ካብ ልብና ክነውፅኦ ኣይግባአናን። ከምቲ ሓደ ባሕረኛ ህቦብላ ንፋስ ህቦብላ ማዕበል ምስ መፀ መልሕቑ ዝድርቢ ንሕና እውን መልሕቕና ናብ ኣምላኽ ናብ ተስፋ ኣምላኽ ክንድርቢ ይግባአና። ሽዑኡ እቲ መልሕቕ ንኸይንሳፈፍ ብማዕበል ንኸይንዋሓጥ ክሕግዘና እዩ። እዎ ወገናተይ ከምኡውን ተስፋና ኣብ ትንሣኤ ክርስቶስ እዩ ዝርከብ ወገናተይ። እወ እቲ ዝዓበየ ምኽንያት ተስፋና ባዶ መቓብር እዩ ወገናተይ። ክርስቶስ ብዕለት ዓርቢ ምስ ተሰቕለ ናብ መቓብር ምስ ወረደ ዓለም ንምዃኑ ክትንስእ ድልያ ትዕዘብ ነይራ። ኖ ኣይሁዳውያን ነዚ ነገር እዚ ኣይኣምንዎን ነበሩ። ኖ ሰዲቃውያን ነዚ ነገር እዚ ኣይኣምንዎን ነበሩ። ኖ ፈሪሳውያን ነዚ ነገር እዚ ኣይኣምንዎን ነበሩ። ነገር ግን ክርስቶስ ኣምላኽና በኹሪ ትንሣኤ ኮይኑ ካብቲ ዕፁብ መቓብር ተንሲ እዩ። ስለዚ ናይ ተስፋና ቀንዲ መርትዖ ኾንና ዝኽእል እቲ ባዶ መቓብር እዩ ወገናተይ። ሎሚ እንሆ ከም መቓብር ኮይኑ ሎሚ እንሆ ከም ቤት ማእሰርቲ ኮይኑ ዘጨነቐና ነገር ጽባሕ ባዶ ክኸውን እዩ። ጽባሕ ባዶ ክኸውን ወገናተይ። ስለዚ ተስፋና ብትንሣኤ ክርስቶስ ክንረኽቦ ይግባአና። ክርስቶስ ቃሉ እሙን እዩ፣ ንቃሉ እሙን እዩ ወገናተይ። ነቲ ድሕሪ 5500 ዓመት ካብ ጓልጓልካ ተወሊደ ከድሕነካየ ዝበለ ተስፋ ክርስቶስ ብኸምዚ መልክዕ ክፍጽሞ ከሎ ንርኢ። ስለዚ ተስፋና ካብ ትንሣኤ ክርስቶስ ክንመሃር ይግባአና። እንሆ ናይ ክርስቶስ ቃል ናይ ክርስቶስ መብጽዓ ናይ ክርስቶስ ቃል ኪዳን
እንሆ ዘይጥለን ወገናተይ ክርስቶስ እንተተዛሪቡ እንሆ ቃሉ ካብ ዝሓልፍ ሰማይን ምድርን ክሓልፍ ስለ ዝቐልል ንቃሉ እሙን ኣምላኽ እዩ ዘለና ወገናተይ። ስለዚ ነቲ ባዶ መቓብር ብምርኣይ ንተስፋና ክነጽንዖ ይግባአና። ዓለም ዓርቢ ሞት ሪኣ ሰንበት ግን ንግሆ ዓወት ተረኣየ። ክርስቶስ ብዓርቢ እኳ ኣብ መስቀል ተተሰቐለ ብሰንበት ግና እንሆ ካብ መቓብር ብኹሪ ትንሣኤ ኮይኑ ተንስእ። ኣብ ቀዳማይ ጴጥሮስ ምዕራፍ 1:3 ከምዚ ዝብል ሃይለ ቃል ኣሎ። ብዓብዪ ምሕረቱ ብትንሣኤ ኢየሱስ ክርስቶስ ካብ ምዉታት ናብ ህያው ተስፋ ሓድሽ ተወሊድና ኢና ይብል። ስለ ቃላቱ ስም እግዚኣብሔር ኣምላክና ዝኸበረን ዝተመስገነን ይኹን። ክርስቶስ ንሞት እንተሰዓሮ ንሕና እውን ኪኖ መቓብር ተስፋ ኣለና ወገናተይ። ኪኖቲ ዕጹው መቓብር ተስፋ ኣለና። ተስፋ ብዛዕባ ሰማያት ጥራይ ኣይኮነን ወገናተይ። ከምቲ ቅዱስ ሐዋርያ ጴጥሮስ ኢልዎ ዘሎ እንሆ ምድራዊ ምንቅስቓስ ነዚ ዘሎ ዓለም ይጠቅም እዩ፣ መንፈሳዊ ምንቅስቓስ ግን ነዚ ዓለምን ነታት መጻእ ዓለምን ይጠቅም ይብለና። ስለዚ ተስፋና ኣብ ሰማያት ጥራይ ዘይኮነ እንሆ ኣብዛ ምድሪ እዚኣ እውን ሙሉእ እዩ ወገናተይ። ብክርስቶስ ምስ እንመላለስ ኣሚንና ብቃሉ ምስ እንኣምን ኣብ ቃሉ ምስ እንምርኮስ ተስፋና ዘይናቐነቐ ወገናተይ። መን ኣሎ እስከ ንክርስቶስ ኣሚኑ እንሆ ተስፍኡ ዝተሓድገ ሰብ መን ኣሎ? ብሓቂ ወገናተይ ተስፋና ካብ ክርስቶስ እዩ። ብሰማይ ኮነ ብምድሪ ተስፋና ብክርስቶስ እዩ እሞ እንሆ በዚ ነገር እዚ ኣዝና ተስፋ ክንገብር ይግባአና፣ ተስፋ ክንቆርፃ ይግባአና ወገናተይ። ከምኡውን ተስፋና ኣብዛ ዘለናያ ምድሪ ሓይሊ ዝህበና ወገናተይ። ተስፋ ብዛዕባ ሰማይ ጥራይ ኣይኮነን፣ ሎሚ እውን ሓይሊ ይህበና ወገናተይ። ኣብ ኢሳይያስ ምዕራፍ 40:31 ከምዚ ዝብል ሃይለ ቃል ኣሎ። እቶም ብእግዚኣብሔር ኣምላክ ተስፋ ዝገብሩ ሓይሎም ይሕደስ፣ ከም ንስሪ ከዓ ብክንፊ ይበሩ፣ ይጎዩ እሞ ኣይደኽሙን ይብለና። ስለ ቃላቱ ስም እግዚኣብሔር ኣምላክና ዝኸበረን ዝተመስገነን ይኹን። እንሆ ተስፋና ከምዚ ወገናተይ። ብእግዚኣብሔር ኣምላክ ተስፋ ዝገብሩ ሓይሎም ይሕደስ ይብለና። እንሆ ካብ መዓልቲ ናብ መዓልቲ ሓይሎም እንዳተሓደሰ ይኸይድ ይብለና። ከምኡውን ሐዋርያ ቅዱስ ጳውሎስ ስለዚ ነገር እዚ ከምዚ ይብለና፣ ብደጌና እኳ እንተማህመና ብውሽጥና ግን ኣብ ፀፅባሕ ኢና ንሕደስ ይብለና። ስለዚ ተስፋና እዚ ወገናተይ። ስለዚ ተስፋና ነዚ ዘለናዮ ሎሚ ህይወት እውን ሓይሊ ዘውህቡ እሞ ኣብ እግዚኣብሔር ኣምላክ ተስፋ ክንገብር ይግባአና። ዓለም ተስፋ የብላን፣ ብባህርያ ተስፋ ተቆርጭ ወገናተይ። ስለዚ ተስፋና ካብ ክርስቶስ ክንደልዮ ይግባአና። ከምኡውን ተስፋና ወገናተይ ነዚ ዓለም እዚኣ ምስክር ክኸውን ይግብኦ። ኣነ ንስኻትኩምን ንምስክርነት ኢና ተፀውዒና፣ ኣነ ንስኻትኩምን ነዚ ዓለም እዚኣ ከነመቅራ ኢና ተፀውዒና። ስለዚ ሰባት ንዓና ክሪኡ እንከለዎ ኣብ ገጽና ተስፋ ክንብቡ ይግብኦም፣ ምክንያቱ ንሕና ደቂ ተስፋ ስለ ዝኾንና። ተስፋና ንዓለም ምስክር ኮይና ተድምቐ ያ ወገናተይ። ንዓለም ክነድምቓ ይግባአና ብተስፋና። ዓለም ብተስፋ መቑራጽ ዝተመልአት እያ፣ ግን ተስፋ ናይ ክርስቲያን ምስ ረኣየት ኣዝያ ባህ ይብላ። ሎሚ እውን እንተሪእና ብዙሓት ኢኣማናውያን ናይ ክርስቲያን ተስፋን ጽንዓትን ትዕግስትን ብምርኣይ እንሆ ናብ ክርስትና ዝመፁ ኣዝዮም ብዙሓት እዮም። ከምቲ ንሆ ኣብ ዘመነ ሐዋርያ ቅዱስ ጳውሎስ ዝነበረሉ ግዜ ብዙሓት ክርስቲያን ናይ ክርስቲያን ጽንዓትን ናይ ክርስቲያን ሰማዕትነትን ሪኦም ናብ ክርስትና ዝመፁ ዝነበሩ ሕጂ እውን ናይ ክርስቲያን ተስፋ ብምርኣይ ናይ ክርስቲያን ዘይሓልፍ ተስፋ ብምርኣይ እንሆ ብዙሓት ኢኣማናውያን ናብ ክርስትና ይጭምበሩ ኣለዉ። ስለዚ እዚ ተስፋ እዚ እንሆ ንዓና ጥራይ ዘይኮነስ ንዓለምን መሊኡ ዝተርፍ ተስፋ እዩ እሞ በዚ ተስፋ እዚ ኩሉ ግዜ ክንመላለስ ይግባአና ወገናተይ። ተስፋና ዘይጉድል ተስፋና ዘይናቐነቕን ወገናተይ። ነዚ ዓለም እዚኣ ንብረት እንተሃሊና ንብረትና ክስረቕ ይኽእል፣ ኣብዚ ዓለም እዚኣ ገዛ እንተሃሊና መሬት እንተሃሊና ብዓመፅቲ መሬትና ክውሰድ ይኽእል። እቲ ምስ ክርስቶስ ዘለና ተስፋ ግን ማንም ክምዝዓና ዝኽእል ሓይሊ የልቦን ወገናተይ። ማንም ክምዝዓና ዝኽእል ሓይሊ የልቦን። ስለዚ ተስፋና ብክርስቶስ ይኹን፣ ምክንያቱ ተስፋና ብክርስቶስ ጥራይ ስለ ዝኾነ። ስለዚ ወገናተይ ከምቲ ኣብ ምሳሌ ኢልዎ ዘሎ ብሓቂ ብግዜ መከራ እትሕለል ሰብ ደኣ እንተኾንካስ ብሓቂ ድኹም ኢኻ ይብለና።
ስለዚህ ሽግርን መከራን ኣብ ዝመጸሉ ግዜ ክንሕለል ዘይኮነስ እኳ ደኣ ክንብርትዕ ምክንያቱ ነቲ ሽግር እቲ ክንሓልፈሉ ንኽእል ጥበብ እግዚኣብሔር ኣምላክ ብዘይ ምጥርጣር ክህበና ስለ ዝኾነ እስከመን ኣሎ ብገዛእ ርእሱ ፍልጠትን ብገዛእ ርእሱ ሓይልን ነቲ ዝመጾ መከራን ሽግርን ዝሓለፈ ሰብ መን ኣሎ እስከ ኣነ ይበል ኣይኮነን ኣብዚ መከራን ሽግርን እዝን እግዚኣብሔር ኣምላክ ዘይንፈልጦ ሓይሊ ዘይንፈልጦ ጥበብ ሂቡ ነዚ መከራ ዝሽግር ነዚ ሽግር መከራን ክንሓልፎ ዝገበረና እግዚኣብሔር ኣምላክ እዩ ሓይሊና እግዚኣብሔር ጥበብ ካብ እግዚኣብሔር ወገናተይ እቲ ዝምካሕ ብእግዚኣብሔር ኣምላክ ደኣ ይምካሕ ስለዚ ጥበብናን ሓይልናን ካብ እግዚኣብሔር ኣምላክ ምዃኑ ፈሊጥና ነቶም ብኹነታት ዝመፁና ነገራት እንሆ በታ ዘይመንቕናቕ ተስፋና ክንሕልፋ ይግባኣና ምክንያቱ እንሆ ክርስቶስ ኣምላኽና ልዕሊ ኩሉ ዝኾነ ኣምላኽ እዩ ልዕሊ መቓብር ዝኾነ ኣምላኽ እዩ ኣምላኽና ንመቓብር ስዒሩ ዝተንስአ ኣምላኽ እዩ ወገናት ስለዚ ነዚ እንዳዘከርና ተስፋ ክንቆርፅ ኣይግባኣናን ምክንያቱ ዘለና ኣምላኽ ሓያል ኣምላኽ እዩ ወገናት ኤልሻዳይ ዝበሃል ኩሉ ዝኽእል ሎሚ እኮ እምነት ስለ ዝጎደለና እምበር ወገናተይ እግዚኣብሔር ኣምላክ ኩሉ ዝኽእል ኣምላኽ እዩ ሎሚ ዓለም ቴክኖሎጂ ስለ ዝሰርሕት ኣዚና እንድነቕ ንኸውን ሰብ ደቂ ሰባት ኖ ካብ ጫፍ ዓለም ናብ ጫፍ ዓለም ብቴሌፎን ክራኸቡ ምስ ንርኢ ኣዚና እንደንቕ ንኸውን ነገር ግን ነዚ ነገር እዚ ኣቦታትና ገይሮም እዮም ወገናተይ ብሓገዘ መንፈስ ቅዱስ ካብ መዓዱ ናብ መዓዱ ኮይኖም ካብቲ ዘለዎ ሃገር ናብቲ ሓደ ዘለዎ ሃገር ኮይኖም ብመንፈስ ይዘራርቡ ከም ዝነበሩ ገላት መጽሓፍ ቤተ ክርስቲያን ይነግረና ወገናት ኖ ዓለም ሎሚ ብኣይሮፕላን ኖ ትሳፈፍ ትህሉ ትኸውን ነገር ግን ኣቦታትና ነገር ዝገይረኒ እዩ ብደመና ተጻዒኖም ከም ቅዱስ ቶማስ ካብ ኤውሮጳ ናብ ኤስያ ካብ ኤስያ ናብ ኤውሮጳ ተሳጊሮም እዮም ወገናተይ እምነት እንተሃሊ ዘይከኣል ነገር የለው ወገናተይ ኣነ ንስኻትኩምን ግን ጎደሎ እምነት ስለ ዝኾንና እንሆ ንድነቕ ኣለና ዓለም ሎሚ ብባሕሪ ትንሳፈፍ ትህሉ ትኸውን መርከብ ጌራ ትንሳፈፍ ትህሉ ትኸውን ነገር ግን ብንእሽተይ ኣጎዛ ኣብ ባሕሪ ብምግባር እንሆ ምስ ደቀ መዛሙርቱ ዝተሳፈፉ ኣቦታት ኣለውና ስለዚ ወገናተይ ብእግዚኣብሔር ኣምላክ ተስፋ ክንቆርፅ ኣይግባኣና ከመይ ኩሉ ነገራት ኣብ ትሕቲኡ ስለ ዝኾነ ኩሉ ነገራት ኣብ ኢዱ ስለ ዝኾነ ኖ ፀጉሪ ርእስና እኳ ከይተረፈ ኣብ እግዚኣብሔር ኣምላክ ቁፅራት እየን ከምኡውን እተን ንሸጠን ዓዋፍ እኳ ከይተረፋ ብዘይ ፈቓድ እግዚኣብሔር ኣምላክ ኣይሽየጣን ኣይልወጣን እየን ወገናተይ ዓለም ኣብ ኢድ እግዚኣብሔር ኣምላክ እያ ዘላ ወገናተይ ገልጠምጠም ኣይንበል ኣይንናወፅ ነቲ ኩሉ ዝሓዘ እግዚኣብሔር ኣምላክ ብምቕራብ ተስፋናን እምነትናን ፀጊዕናን ኣብኡ ክንገብር ይግባኣና ወገናተይ ብሓቂ ተስፋና ኪኖ መቓብር እዩ ወገናተይ ተስፋና ዘየናቐነቕ እዩ ተስፋና ንሆ ነቲ ባዶ መቓብር ዘዘኻኽር እዩ ወገናተይ ስለዚ ብሓቂ ነቲ ዘለና ተስፋ ንምዝኽኻር ኢና ሎማዓንቲ ብዛዕባ ተስፋ ንመሃር ዘለና ነዚ ተስፋ እዚ ክሳብ መወዳእታ ብምሓዝ ንሆ ብናይ እግዚኣብሔር ኣምላክናን መድሓኒናን ኢየሱስ ክርስቶስን ኣምላኽነት ኣሚንና ኣብኡ ተስፋ ብምግባር ኣብኡ ብምእማን ንሆ ናይ ዘለኣለም ህይወት ክንወርስ እግዚኣብሔር ኣምላክ መንፈስ ቅዱስ ይደግፈና ንዝነበረና ግዜ ባሪኹን ቀዲሱን ስለ ዝሃበና ክብርን ምስጋናን ኣምልኾን ውዳሴን ስግደትን ንዕኡ ንበይኑ ይግባእ ወስብሐት ለእግዚአብሔር